سلام زخبركم تخاتلتي مدبات راديو إيرانا بفلاي دما مدباب جزينا أزي وتر عربي بس عز زقرب مدباب جزينا يوم سخن مسألنا حد لون قرب الشيء قبل هالنسين لهم يعدوا مالوني يعدوا مي كبرتانيا تادس خدانيو تادس خدان دريم تكاد لاي مخانو مزحتنا نفلتينا كانت وساخد حروايت أنت لو وأنت كلاليني مس تخاتلتي مدبات راديو إيران خلاله عدلك هوه تادس خدانه عدنا يا خبير كاس لازم مزاخ مسكناك زي كذا مسجلس كو خال كتكسرلو تبلو ملالي زخون نحرالو كتكس عدل كبكا كابونا بعلنا أتوينا قال لي شاي زقبر كان لعبه ما تعدس خدانه بهال أبش عند شعاتين تنسبعان شو منتين تسميري تبرتاو قالتي حسابنا صمت ثانية أبتي توقع حيلق ساعة سبعين سلسلة نيرة أو كابي تصوراتي حساب ناس صمت نيرة أب كل تشيء يقوم مهار مثلا مزعدي أبزي أي تقولون دايما لا سيب خنيات كا هذا نيت الناس أجر نيرو كالو زول خناتون كله مالتي درجات الامتحان تاني رز بزح خيال درعامي مكا أنا ما بأتابع عديت مايرة أبدكسا تابع شارشاي شاوعي شاومناي أبصقدي تمايرة أو جدي في نعمة أبصقعن شو منتن أبا أبصقعنا حمشتن ورحالة ورحتري زي حارق فلسرات نيرو كابتيب كازمته كابتيب تمرت خلنا مسمته تم تمارا هاديمنا انسدد كسنا حفايلنا ولا ستون قايت تنقولنا حق حيش وصيلهم حالفه ግን ድሕሪ ቤት ምክቲ ኣይተመለስና ፅርግያታትና ይተዓዲ ዘተኣማምና ይነበረ እቶም ኣብ ሰገነት ዝነብሩ መሃሩ ነይሮም ቀፂሎም ክኾኑ ክልዮም እቶም ካብ ገጠራት ንመፅእ ግን ኣይቀፀልና እየን ኣብ ተዓዲ ኮፍ ኢልና ፅሒና ክሳብ 78 ኣብ 78 ከዓ ኣብቲ ተወዳዲብና ማለት እዩ ሰብ ዝገብሮ ኣብ 78 ምስ ምዝላቕ ከዓ ናፅነት ክጠፍአት እንዳበልና ድሕራ ዘርክባ ወፂና ማለት እዩ كاوب تحيلتات بقطع سومون ما يحدث سومون ناب سلومون أو سيدة تعليم already حملة وتس نحسس أبتصر أو تلو مدة حملة سنا شو عتنا حملة خبط جزاء وسكي أفرق نحسه already في أبتنا حيلتات الله كاوها أخسر بسرعة تورار مثلا أبتحيلتات نيرة بسرعة تورار كقط مثلا كيلا مالتي حال قرب وان سنها حكمنا بتنصرة كم ممر كم تماري كم علي جو عدي شامنا كفلي سابتر تمهري قد فيه أي قصلكم كأوجنا بيت مصورة مساعته لا تمهاركو بمهر نيرة ماله بيت مصورة نوي حي سجون كابعي لا تمهاركو كا شامنا وندرجة فرقي وسيدة بعلي ما خورس كاو وليسنا يا وبقت هاجن الدرس اللي رخبنا عند كورس نيرة أبتس أمس نبات نتوم لعل دول تمهاروس وهامت كور أقطع معنا بقاتي قرب دفاع بيله مرقا قال يوم ثم حالفتي أفقدن ثم مهران جناف كيلو آتي ما يربع تسلسل توه 4 كورس نيرة جاب أبعت تساتف كلهم يونيفرسيتي كافولو كل يوم مرمرة خبروا كل يوم سلسلة عليه دحري يوهان مسنا أنا ثم 7 مزديوم تبغى ميرم أنا كن فوري خيدي 9 أنكلتن ما تريك تساتفه مستوى مش عدا أتو تمها نايبرتي تقال التقى آتيه مالتي محلفنت أمسية سلسة عينة تمرتز نبري وحانتا عامت مستمهارنا خاء تقال التي تمرتي خدم مهاري بباقكم نيو زناي سيبي اللي تبعينا تسجونا مالتي أب 9 سلسة تسجوكو أنا مستمنغستي أب كمهاري تمهاري خاء أب كركر كساب 9 نوعتد أبصراحة أنا مركون لا 9 شو عت
ኣብ ግርግር ነይረ ኣብ 97 ግን ኦልሬዲ እቲ መደባት ስለዝኾነ ክሰርሕ ጀሚረ ንሳቶም እውን ስራሕ ይሃቡን ኣብ 97 ግን ጥዑይ ስራሕ ሂቦምኒ ሰሪሐ ክሳብ 2000 ከዓ እዛ ናይ ስኮላርሽፕ መፅያ ኣብዚኣ መፅየ ክሳብ 2002 ኣብኡ ከዓ ሓደ ዓመት ሓሚመ ብዛዕባ ተሓኪመ ኣብ 2003 ከዓ ኣብዛ ዓዲ ከብቲ ሰብ ዝገብሮ ገይረ ማለት ኣብኡ ከዓ ኣብዛ ዓዲ ከዓ ሰብ ዝገብሮ ማለት ዕቁባ ሓቲተ ማለት እዩ እጂ እዚኦም ጥቡቅ ኣይገበሩን ኮለል ኣቢሎምና እዮም ዳርጋ መወዳእታ 2009 መወዳእታ ወርሒ 11 እዮም ተቐቢሎምን ኣብኡ ከዓ ክሳብ 2011 ማለት እዩ ሕጂ እታ ኤርትራ ከነምፅእ ሃገር ኤርትራ ትበሃል ሃገር ክነምፅእ ልዕሊ 10 ዓመት ኮይኑ ናይ ትምህርትኻ ናይ ገድሊ ቅድሚ ምእታውና ንሳ ክንትንክፋ ኢና ናይ ትምህርትኻ እንታይ ዓሚምካ ምስኣተካ ናብኡ ኣብዚ ዓዲ እንግሊዝ ምስኣተና ኣነ ሓደ ዓመት ዩኒቨርሲቲ ወዲየ መፅየ ኣብዚ ምስኣተና ከዓ ናይ 2 ዓመት ኮርስ ነይሩ ኤዱኬሽን ኤንድ ማናጅመንት ማለት እዩ ኤዱኬሽን ኤንድ ዴቨሎፕመንት ዝብል ማናጅመንት ኤንድ ፖሊሲ ኦፍ ኤዱኬሽን ዘጠቃልል ዝተቀዳማይ ዓመት ኣድቫንስ ዲፕሎማ ኣብ ካልኣይ ዓመት ከዓ ኤምኤዲ ማስተር ኦፍ ኤዱኬሽን ማለት እዩ ናይ ትምህርቲ ማስተርስ ዲግሪ ሒዘ ማለት እዩ አንፎርቹኔትሊ ዓድና ከድና ክንጥቀመሉ ዝግባአና ኣይተጠቀምናሉ ኣብዛ ዓዲ ተሪእና እንተ ንኸይድ እውን ኣይም ተጠቀምናሉ እንትማኡ ዘለዉ እቶም ዝኸዱ ምሳና ዝነበሩ በዓል ለበሳይ ግደ እዮም እቶም ኮነረላት እዮም ዘካይድዎ ትምህርታት ትርጉም የብሉን ወላ ሓንቲ ተምሃርዎ እውን እንታይ ገበርና ሓቃሽ ኣነም ተባእሱ ኣይመኸድኩም ብምንታይ መጠር ዝርያ ዘለኹም ስለካ ታደሰ ብምንተርትን ኤርትራ ዘበርከትካዮ ኣበርክቶን ዝኸፈልካዮም ናይ ኣካል ስንክልናን ተስፋ ከይቆረፅካ ደጋ ወፂኻ እውን በቶም ሽዑ ዝነበሩ ግዝያውን ዶክተራት ከይተሰናኸልካ ትምህርትኻ ክትመሃር ምሕላንካ ምምሃርካ ኣብ ቃልሲ እውን ንጡፍ ኮንካ ዝሰርሕ ምህላውካ ኩሉ ተጠቃሊሉ ሲ ተዝፀቐጥ ኩሉ ኣነስ ኣብኡ ከይድካ እውን ምምሃርካ እያ ንስኻ መሊስካለይ ሕጂ ኣብዚ ዝሓለፈ ዓመታት ቅድሚ ናብታ ቀንዲ ርእስና ምእታወይ ሓንቲ ሕቶ ክትምልሰለይ ምደለኹ ነይረ ክሳብ እዚ ግዜ ዘለናዮ ዓመት ዝሓለፈ 6-7 ዓመታት ብፍላይ ተጋዳላይ ኮነልካ ክህረም ፀኒሑ ስለምንታይ ይመስለካ ሓደ ልዕሊ እቲ ዝገበሮ ኸ እንታይ ክገብር እዩ ሰብ ዝፅበዮ ክልተ እንታይ መልስለካ ነዞም ክልተ ነገራት እታ ቀዳመይቲ ስለምንታይ ተጋዳላይ ይህረም ቅድሚ ሕጂ ፅሒፈያ ነይረ ኣብ ገለ ኣርቲክል ነዊሕ ፅሒፈ ነይረ ምክንያቱ ኣብዚ ሕብረተሰብና ኤርትራ እቲ ኤዱኬሽን ናትና ሲስተም እውን ድኹም እንጂ ኣነ ከም ሱፐርቫይዘር ኮይነ ሰነት መፅፈልጠት መፅሓፍቲ ወላት ፖሊሲ ክሳብ ቅድም ዝነበረ ማለት እየ ኣነ ምትመፃኹ ድሕደይ ዝተገብረ ይፈልጦኒ ተቐይር እዩ ስለዚ እዚ መንእሰይ ኣየምሃርዎን ንሕና ድሕሪ ናፅነት ምስኣተና ሶሻል ስኪልስ ኣይመሃርዎን ታሪክ ኤርትራ ኣይመሃርናዮም ሕጂ ኣብቲ ኣነ ኩሉ ሻዕና ንሓተሉ ነርና እዚ ኣብቲ ኣብያት ትምህርቲ ዝወሃብ ትምህርቲ ሲ ዓማ ከም ዝገበረት ሻዕብያ ከም ዝገበረት ኦልድ ሲስተም ናይ 75 ናይ 7ታት ናይ 8ታት ከመን ኣይኮነን 8ታት ዓማ ይነበረትን ኣብ 7ታት ዝነበረ ፖለቲካ ድሕሪ ናፅነት ተምሃሮ ምሁሩሉ ነይሮም which is ኣይስሕበካን ሕጂ እዚ ውፅኢት ናቱ እዩ ድሕሪ ናፅነት ሽዑ እንታይ እዮም ገይሮም ምክፍፋል ከምፅኡ ተኮይኖም ነቲ ሕብረተሰብ ክውድብ ዝኽእል ቁሩብ ፖለቲካዊ ብስለት ዘለዎ ተጋዳላይን ምሁርን ተጋዳላይ ጥራይ ኮነ ምሁር ቀደም ፀገበን እቲ ኣብ በረኻ ከዓ ነዊሕ ተጋደለ እሞ ንኤርትራ ፅቡቅ ናይ ኤርትራ ክርኢ ዝደሊ እሞ ነቶም ተምሃሮን መምሃራን ነቲ መንእሰይን ክውድብ ዝኽእል ተጋዳላይ ስለዚ እቲ ተጋዳላይ ካብቲ መንእሰይ ክንፅልዎ ነይሩ እዚ ብመደብ ጎስጓስ ተኻይድሉ ካብ ኤርትራ ትሒዙ ማለት እዩ ካልኣይ ከኣቱ ምሁር ተሪእኻዮ ካብ ሳሕላ ትሒዙ ዝመፀ እንታይ እዩ 10 ዓመት ኣብ ሶብራት ተጌርካ እንተ ተኩስካ ማለት እዩ ዩኒቨርሲቲ ከም ዝወዳእካ እዚኦም ተማሂሮም እቶም ሓለፍትና ተሓዘለይ ኣስማቶም ክጠቅስ ኣይደሊ ከምኡ እዮም እዚ ናይ ብሓቂ ኣምንዎ ነይሮም እዮም የስ ኣብቲ ሶብራ 10 ዓመት ተገልጊልካ ኮሎኔል ትከውን ትኽእል ኢኻ ጥይት ትኩስ ትኽእል ኢኻ ሁነት ትኽእል ኢኻ ግን ኣይተማሃርካን ምሁር ኣይኮንካን ሕጂ
እንታይ ማለት እዚ ነቲ ምሁር ነቲ ትምህርቲ እዮም ዘቃልልዎ ዘለዉ ታቃል ነቲ ሰባት ኣይኮነትን ነቲ ትምህርቲ ምሁር ምዃንካ የቃልልዎ ኣለዉ ካልኣይ ከዓ ግን ሞ ይቕረታ ግበረለይ እምበር ግን ሞ ኩሎም ቀዳማይ ዓመት ዩኒቨርሲቲ ካልኣይ ዓመት ዩኒቨርሲቲ ዝወድኡ ኣብ ደገ ኮሌጃት ዝተማሃሩ ገለ እንዲኦም ሞ ኩሎም ከመይ ጌሮም ንዝተማሃረ ይቃልልዎ እወ ሕጂ እዚ እቲ ኣብቲ ገድሊ ብመሰረቱ ህዝባዊ ግንባር ዝበሃል ተሪኻዮ ክልተ ሽሚም እቲ ምሁር ነይሩ እቲ ሓደ ምሁር ሰውራዊ ኢሎም ምሁር ሰውራዊ ዝበሃል ንሶም እዮም እቲ ንሳቶም እውን ንዖም ዝድግፍ ማለት እቲ ካልእ ከዓ ንእስ ብርጅዋ ኢሎም ዝበፅሕ ስለዚ ናቶም መደብ ዘይትካተት ዘይትኮንካ ንእስ ብርጅዋ ኢኻ ምስኦም ተሰማዕቲ ኮንካ ምሁር ሰውራዊ ስለዚ እቲ ጠጠው ኢሉ ዝቃወሞም ዝነበረ ከዓ እቲ ምሁር እዩ ዋላ ኣብቲ በረኻ ተዳሂኹ ኢኻ እቲ ምሁር ኣብ በረኻ እኮ ተዳሂኹ ኣይተሓዘለይ ኣነ ክንዛረባ ታሪክና ደኣ ኣይተገንፀለን እምበር ይዋረዱ እኮ እዮም እቶም ምሁራት ይዋረዱ ነይሮም ሕጂ እሱ ካልእ ኣርእስቲ ኮይኑ ዝኾነ ግን ሻዕብያ ካብ ዝፍጠር ኣንፃር ትምህርቲ እዚኣ እያ እታ ክስታይ እቲ ደፊሩ ዝቃወሞም ከዓ እቲ ተጋዳላይ እዩ እቲ ተጋዳላይ ከዓ ብድኽነት ሕጂ ኣውፅፈ ብሰፊሕ እዩ ካብ 91 ክሳብ 95 ኣቢሉ ዝደኸየ ናይቲ ሕብረተሰብ ኣካል ተጋዳላይ ነይሩ ገንዘብ ተሳኢኑ ይኮነን ብመደብ እዩ ሓምቻ ኮይና ንቅይር ዘይንኽእል ነርና ኣብ መገዲ እዳውና ሓፋቢልና ማኪና ንስቀል ነርና ካብቲ ናብቲ ቅርሺ ዘይብልና ሕጂ ብመደብ ነቲ ንሳቶም ካብ ቀደም ሓሊሞም ስለ ዝወፁ ንሕና ብገረና ኢና ወታደራት ካይና ስለዚ ኣንጻር ምሁራትን ኣንጻር ተጋድል ቅድሚ ናፅነት ኣንጻር ምሁራት ነይሩ ድሕሪ ናፅነት ከዓ ብመደብ ኣንጻር ተጋድል ብፍላይ ከዓ ኣንጻር ገዳይም ተጋድል ስለዚ እቲ ምክንያትን ከም ዝበልኩ ንሶም ክውድቡ ዝኽእሉ ድፍረት ዘለዎም ፖለቲካዊ ፍልጠት ዘለዎም ክውድቡ ዝኽእሉ ነቲ መንእሰይ ከዋህዱ ዝኽእሉ ሰብ እዮም እጃ ዝሓደድካዮ ተጋዳላይ ህዝባዊ ግንባር ሓንቲ ዘይፈልጥ ባምቡላ ባርያዶ እዚ ውፅኢት ናቱ እዩ ዝኾነ ሕብረተሰብ ከሲሩ ግን ካብቲ ግዜታት ሒዙ ሽዑ ኣብ ኤርትራ ከሎ ተጋዳላይ ኣብ ኤርትራ ከሎ ኩሉ ዝበዝሕ ህዝቢ ከምኡ ግበር ነይሩ ኢልና ኣለና ወይ ትብለኒ ኣለኻ ኣብ ደገ ብዚ ዝሓለፈ 5-6 ዓመታት ከ ናቱ ውፅኢት ዶ ክኸውን ይኽእል ከምኡ ኢልካ ተኣምን ዋላስ ናይ ደገ እውን ኣለዎ እዩ ተራ ናብ ናይ ደገ ቅድሚ ምእታውና ኣብታ ናይ ውሽጢ እሞኒ ትቕጠብለለይ እቲ ሽዑ ዝተፈብረኸ ወይ ዝተሃንደሰ እዩ ሕጂ ውፅኢት ንርኢ ዘለና ኢልካ ተኣምን ገና እውን ከይተረፈን ሕጂ እውን ከይተረፈን ሕጂ ህዝቢ ኤርትራ ኣብ ክልተ ተቐርቂቡ ብክልቲኡ ብህግደፍን በዞም ናይ ትግራይ ሓለፍትን ብመደብ ይዝረግ ኣሎ ህዝቢ ኤርትራ ኣዝዩ ኣሰካፊ እዋን ኢና ዘለና ኩሉ ሃገራዊ ህረም ኣሎ ብክልቲኡ ሸነፍ ስለዚ ኣብዚ 5 ዓመት በተወራቂድሙ እውን ካብ ዝመፁ ዞም መንእሰያት ተሪኢኻዮም ሓቂ ሽግር ነይርዎም ኣይፈልጥን እዮም ከዓ ዘይምፍላጥ ክኸውን ዝኽእል ግን ኣንጻር ተጋደልቲ ትስንብድ እኮ ኢኻ ተጋደልቲ ኣብ ምፅሓፋይ ዝሞቱ ኣኪቦምሲ ክንደዚ በፂሖም ተጋደልቲ ነዚኦም ዲና ፈሪና እኮ ሓደ እዋን ኣቦታት እዮም እቶም ተጋደልቲ ኣቦታት እዮም ናቶም እውን ግዳያት እዮም ኣነ እንተመይ ተፅባሕ ክስሕቆ እየ ማለት እዩ ካልእ ተጋዳላይ ተመፂኑ ወጡ ኩሉ ሓይል ናይ ዝቕረታ ግበረለይ ናይ ዝሓለፈ 5-6 ዓመት ከም ነጥብ ዘልዓልኩልካ ቅድሚኡ ኣብ ዝግበር ዝነበረ ሰለማዊ ሰልፍታት ኣኼባታት ናይቶም ተጋደልቲ ተመክሮ ፍልጠት ክቕሰም ይድለ ነይሩ እዩ ብዙሓት ይሓቱ ብዙሓት ክሳተፉ ይገብሩ ነይሮም እዮም ኣብ ዝሓለፈ 6-7 ዓመታት ግን ካልእ ናይ ደገ ክትብሎ ዘድፍር ድፊኢታት እንዳመፀ ምስ መፀ ተጋዳላይ ኮነ ክኸርም ፀኒሑ ሕጅስ ኣይገራጨዋን ዶ ማለት ኣብቲ ሰዓታት ዝነበረን ክሳብ 2010 ድሕሪኡ ዝሰዓበ ከዓ ተጋዳላይ ብግቡእ ምስማዕ ምኽባር ምስኦም ምብህሃል ገለስ ነይሩ እዩ እሞ ሕጂ በበይኑ ዶ ኣይኮነን እቲ ናይ ውሽጢ በይኑ ናይ ደገ ሓይሊ ምስኣቶም ዝተፀንበሩ ከዓ በይኑ ዶ ኣይኮነን ከመይ ትሪኦ ንስኻ ሕጂ ኣብ ውሽጢ ዝ5-6 ዓመታት ተጋዳላይ ጥራይ ኣይኮነን ዝህረም ዘሎ እቲ ገድሊ ብመሰረቱ እዩ ዝህረም ዘሎ እቲ ገድሊ ብመሰረቱ ሽፍትነት እዩ ነይሩ ክብሉ ከለዉ እኮ ኤርትራ እውን ናፃ ክትወፅእ የብላን እኮ እዩ እቶም ንኤርትራ ናፃ ዘዋፅኡ እንትና ሸፋቱ ኮይኖም እቲ ናይ ኤርትራ ናፅነት እውን ኣድላይ ዘይከውን እዩ ንሰምዑ ከለና ኤርትራሲ እስያስ ዝሰርሓ እያ ኮቢና ንሰምዕ ዘለና እስያስ ዝሰርሓ እስያሲ ኣብቲ ገዜ ተፀንቢሩ እምበር እሱ ገድሊ ጀመረ ካብ 4 ፀኒሑ ገድሊ ቦታታት ኣብ ባሓር ቦታትና 66 ተሰሊፉ ኦልሬዲ ሰውራት ጀሚሩ ነይሩ ኤርትራስ እስያስ ዝሰርሓ እዩ እዚ ብመሰረቱ ዝኸይድ ዘሎ ሕጂ
نتقادلاي تراي ديكونه بمسورته نتقدلي نتناصነት دمص ناي قدلي مسرح نعو يهرم الله unfortunately ብዙሓት ደቅናን ኣሕዋትናን ከዓ ስዕቦ ኣለዉ ነዊሕ ኣይከይድን እዩ ናቱ ርድኦም ብዙሓት ርድኦም ኣሎ ኣብ ዝሓለፈ ዓመታት ግን ብመደብ ብናይ ደገ ሓይልታት ዝተዋፈረ ነቲ ገድሊ ብቐጥታ ይህረም ኣሎ ቅድም ተጋዳላይ ታሪክ ክፈልጥ ደሊ ነይሩ ብዙሕ መንእሰይ ታሪክ ክፈልጥ ደሊ ነይሩ ኣብ ፓልቶክ መፂኦም ከዓ ብዙሓት ተጋደልቲ ተመክሮኦም ገልፁ ነይሮም ኦፍኮርስ ተቃወምቲ ትኾንካ ከዓ ሕማቑ ከዓ ክትገልፅ እምበር ህዝባዊ ግንባር ሕማቕ ጉዳይ ኣይኮነን ካብ ትፅቡቕ በዝሕ ካብ ትሕማቑ ግን ተቃዋማይ ኮንካ ከዓ ፅቡቅ ዝረብ ተውዒልካስ እንታይ ዳይ ተቃውሞ ከዓ ዝብል ክስታይ ስለ ዘሎ እቲ ኩላትና ኮታ ኮሚና ንገብር ነርና እቲ ዘዘኽፈ ክእረም ኣለዎ ንብሎ እዚኣ ከዓ ትዛረብ ኣብ መወዳእታ ግን ነቲ ዝሃብናዮ ሕማቕ ንሱ ብሕማቕ ተወሲዱ ንዓና ጥራይ ዘይኮነስ ነቲ ገድልና እውን ንባዕሉ ነቲ ዝሓለፍናዮ መስርሕ ናይ ገድሊ መህረም ተጠቂሞምሉ እዚ ከዓ ብመደብ ናይ ደገ ሓይልታት ውሽጢ ተወዳዲቦም ኩሉ ዝተባሃለ እንዳገበሩ ፋብሪኬት እንዳገበሩ ብመደብ ተወዲቦም ዝገብርዎ ዘሎ ጉዳይ እዚ ኣብ ዝሓለፈ እዋን ገድሊ ተጋዳላይ ኣይኮነን ታሪክ ተሃገር ኤርትራ ትበሃል ናጽነት ኤርትራ ነቲ ገድሊ ብመሰረቱ ተሓድነት ናይ ኤርትራውያን ነዚኦም ዝሃርሙ ዘለዉ ወላ ነቲ ኤርትራውነት ነቲ ኤርትራዊ ሓድነት ነቲ ኤርትራዊ ሃገራውነት ይህረም ኣሎ ሕጂ ብዙሓት አንፎርቹኔትሊ معدل كوين مزحات إيرتراويان قليل مفلات قليل بزيفلات يسعبوا له لبغوا قوم تدفعن قبرن بمدى بيزنا يدق حيل تنزم السيد ترى ديكا نبت منشي نايت ما بقاسي الكاز إمانو اللوزو خانة تكال ويكا كم ودب نبحو واحد قصنا خناتونا نيلو ما رسنا ونسي كم معز جمرة إلكا تأمن ويتعذبتها كم معاسيو جميلو لك تقلصو بزعبا إيرترا وشت أو قداي إيرترا بزعبا وشت أو قداي نا إيرترا هاجرا ونتن مسواتن قادلن انتهين نتن نمدفع وينمبراز كسرحلو زت أنا حس كم معاسيو لك تأمن أفكورس تصحفوا يا خابو الحق زي فيسبوك جن نزوم دخلت نايزي مدركا مثلا بروح خونولهم حدا قدم كبر هاز دلي بزعبا وحات كنزارب كلنا نهدف محيرنا يوم مالت يكون ويكا هجي بزعبا وحات حتى نلها بزعبا وحات حتى من السلكا بزعبا وحات كنزارب كله هدف تبوق غيره وهي هدف تعيب الدبيو نسبة ترى بدلن نمبال أيكون هجي نحنا versus هدف ويكا نحنا versus وحات أنصار هدف ثلاثة قرنا فلانين نعمل هجي هو حد بهالود كابز أنا خابز فولتو أنا بتاريخ فولتو أما جمر تاجزيه عشان تشعت ميتين سمانيان كاب حداية بيجسنا خاب نقبرنا فقولوا لهم تعلمت زوج بزرقت بزي بعل جزجزاد زبان هو أو سينايو الجمهور تحتهم قول يوم تحرب زبال دبر معارك حنا نحاور بوينا مسينا بمونغو قال هنا أو سينا شعو مستن حيلتات كلهم مالتيو أبزرقت فصحنا هبروخ يبصحنا أبحاد ربع مسوا عنا شعتهم قالوا يا تعمباز ولومهم درف قدرفنا در أبصلال كونهم درف الدان ديرو تزد درفهم تاينير عما أنتم تقدر تقريبون نوا كل عما جميرهم عما وديو يجقورب تتراتير نوا أنت إذا عما عصبت دي الناس تقدر تهزوا جنبار كين عما كن حواتنا درو تعلموا مسموسونا دي أبزعت تقدم مس أبسمانة عم تمرت تعلموا مسيوما سمانة سمانة حدا أبتن جانتات فاعلهم أبتن أنا زنور قوا جانتا ثلاثة سوات نيرهم حدا والتنبنيو حدا ثلاثة خلطة ودم حدا جانتو قال نيرهم أخي ما تأخذ نيرهم يخدموا حدثت يوم صو كم عد مسيوم تعلموا نبأنا قام مسيوم كنا أي نبرة يشوف مسجبها كنا تحت زنور رومالي جانون أكادام مرمية توم ثلاثة نبينهم كلام مرمية كل ما يتمارون أخي باقي لهم مسموتو سمعان حدا انتهي أي نقرهان يوم أي تجي انتهي لهم أي تنقر إننا تبعيلنا جانا قد ما مرهم سلطهم أخي حبوا لي يقولون نوابو أي تنقر دا موت رايت زي تنقر أي تنقر انتهي أخي باقي من أساس استمعت له استمعت له نو نحن ناسي دوب ناس حشوا ملاشيو يلومنا قن أي تنقر يوم تبعيلنا جاءت حشوا بلا شايفلت أني شايفلت أنا عدي وصحون أنا تبصح كوس مرة قال ملي بس ما يفلتني
حرام سوص أخو تاي حشوا ملاش بالكم قاش كوي حشوا بلو جد دوبنا قاش ملاشو إحنا مسنا خلو دوبنا ساعة قاش قعدت سنة يوم دبلوم نيرو هم سنة دول تكلم حجي أبتسقط لا مترتار فتيلو ده حال كيدو من يمزو كبوهم زلو من يمزو كبوهم زلو أبي يمزو كبوهم زلو كم زكوهم دلو حلفتهم مالسي ثم لو نعتهم تألفهم دو صوم كوانا خابت جنبار خابت دفاع وصوم خابت دحري أب حدا بوتاسي أو أخي تجورو دجن ديرنا دجن أو أخي تجورو موصنا وانا مالي أجزاء كان أيتها ثم حر تويا ناسي واتهم تنقلهم بوليتيكا فولتنا ولا تقال قاون ستايكون عصي أبتقراي بتمثل نبرة والحنتون أنا تمرت ستاين ورا الجيسان شو حتى عملت قل هو حد كير وقت مرتي زمسجن صراحة كاي أجي قال خان تاي نيرو ثم حر دحراي ما حر تويا ناسي دقهم بنبرت كيراتهم إلهم قصقص الله إلهمنا أوشتم زنبرة يدي حر تويا ناسي شعبيا برت كتبهم شعبيا سيداتهم إلهم قصقص الله إلهمنا anyway إذا أوشتم سلزقنا عنا ونردنا دحراي كيدهم عدهم نصهم أبتا شرفات كجمر كلها متسومنا متسوم كا أبتا الجرات فحيلهم حجي أما جمرتا ببينا وقاني راد حرايقن في خينات ربطاقم سمات في الله ثم حدثت يوم نيرو شو ثم قدما مساناز نورس هر عمت متسوم ورحت قانتات كوينين متسوم ثم تراز نور مسانا حجي أبت خينات ربطاقم كفطر متجمرة بس خبابينا مات أنا حمسان حدل نيري دحر أنا توجي أنا مستمولس كنت شرشارات زق مسؤولة حاوسنا هنا حنت قانتناتهم أب حنت حيل تأتو حنت مسراتهم أب قانتات تأتو كم نال فعف حب لهم شعون أنا سمر جمبار يعني سمر جمبار ما يخلاش نزم باربوتار لو سمر جمبار كلنا ثم تقالتنا ويانا خديو كل شيء ور أخي باقولي مستمولس ونلك هذا دربازي عم تقولنا دحر قلت ما اليوم نوي أبد قلت أخي كل واحد معتي دور ناسي حشوا من لا شيء إلهمنا ثم سنة دو تقالتو كوي تجي كاو بوقع حاتيتنا له وإذا خمس بعد زربات واحد نقول سكر كفتري حشوا هم الله شكرا بناين فلتين حججن قاش يقولنا له قاش كاتا سنة إذا سي كنت هاي مالتي زربات هاو انتهم حالفت ولا أقدر فوت راح نات نتم برشعو أكون زعطي كون حركة أزيهم تمر حنتكم إيه قال مال حج أنت يدرد أكا أبتو يعني وي كرت لبن يروم وي كا أبتم حالفتي كرتر يتون يرو مالتي وش نحنا ندوينا خل أنت زنبرون أبسحل مثلا كله كم خلوا ما ينبرون أبسحل مثلا كله تقدر تسي كابجاش ملاش مريتنا أي خلوا ما ينبرون قلت يوم نت في مجزاتها دوم فلت وين أنا فلت أنكم لايك إلهم تزي فلت خاصة كم يقول قال أي أبتي كم تحلقتنا إثرا مسيلة من أيام تايم زواجم بارس تايم لوني روم مسلكا إذا قام قد خناستي بدفو تنقص قد خناست جورو أبسحل تجتيركم كهزبكم تنسيلكم مقباركم أي أوتكمني توايلهم بوقع نقفنيرو بوقعي أبتي ترديون كاب هاجر كويت فنتا هاو كم فنو نهزبوا جنبار نيرة بنزحفش أبا يمزو فنون يرام أبتنا هزبوا جنبار بنزحفشي نتهزبوا جنبار هرمو أجي زيهم حق نغركات نحتنا ويعني بين ناتيس personally بسول أيكونن كم جمرتا مالسي تتنكقوا بمسلت زمر ودب أيكونن كم زو وحيد زوم تقليلو منقصتو غورفيا مت أويلو جس كوموتي معبل توم دوبنا كاب قاشي زبوز نورو ناتم أبالات مسخهم كمين مرددان يروهم أنتر حدا درجز بحال سرعات نتقالسكم سيجن نا إرترا بوتا خاص ناتنا يخابلهم نيرهم قريتها خمس فترة لكم طبعا كم زملكتكم وانت نقرن نيركاجن السومن السخم من كمين يركم نتقداي تحزوه مريتنا نتواجههم نتسواهم كلهم مريتنا يبلغهم الله مو انت يقول سميتاتكم تذكروا تخيلك حدا شو حاتيتنا لون دينا زيوم دحال في مرحنة ودوكم يكونن زي جلز بالملقيد مسكا دحركا خاوزع بقدام هاي تراستابيلا جنا عجو زعبا بعد ما قول ناي قاش باركا خنزاربسي أبتقيد منا زوحت أنا عب قبل عنه لازكوا خم قالت على الكائن برات علولن نقول خاو حجي كعوغن مغنياتها وقي خوينو دس معك زعبا عاب قداي نزاربا لنا زعبا قداي تسلفنا لنا مو إذا قامتش منتي زبلو زلو ناش زرباس نقدفو مبالمس مغنياتها ويلكا وتحسب يس بس نحن نعود دبده
يس و مخنياتها مسلكا حاده تودب زفلط انتاي نحن نفلطنينا علسي انتاي مردا الله مستم ويان نفلط ነገር የለም ካጣይ ከዓ نحن ناس ኤርትራ እንዳተቃለስና ከለና ብዛዕባ ዶብ እዚኣ መሬትኩም ያ መሬትና ኣይኮነን ኢልና ክንዛረብ ንሽቶ ነገር ያ ኣብቲ ጉዳይ ሽዑ ምክንያቱ ሰና ሞትሎ ሰና በሉም ሰና ሰቲም ሰና ዋርድ ያወጡሎ ኩሉ ህይወት ሰና አለው ኩሉ ህይወት ሰና እንዳለው ሁሉ ከምዛ መሰለ ናይ ኢትዮፍልሊ መምፁ ዋላ ተስከፈሉ ካትኾነ ግን ከም ሓደ ዓቢ ዝተገተረ ብድሆ ጌርካ ኣይትሪዮን ኣይራናይም ሕጂ ሓስቦ ከለካ ከሞታደሰ ማለሲ ኣብናትካ ዓቕሚ ኣብናትካ ባይታ ኣብናትካ መሪሕነት ኣብናትካ ቁጠባ እንዳነበሩ ከሎስ መሬትካ ከዓ ናተዩ ኢሎም ክምጉትካ ወይ ርእይቶ ክቡካ ከመይ ገይሩ ከም ኖርማል ይሕሰብ እዚ ማለሲ ክብጎስ ክለው ትግራይ ነፃ ከውፅኡ ወይ ከዓ እቲ ናቶም ዕላማ ነይሩ ዶስ ንኤርትራ ሓዊስካ እውን ገለ ክፋል ንኤርትራውን ንምውሳድ ነይሩ ማለት እቲ ዕላማ ሕጂ እንታይ መስለካ ሽሻሓቅ ክነግረካ እቲ ወላቶ ምሕና ቁሩብሲ ሎሚ ተማሂሮም እንዲም ሽዑ ግን መብዛሕትኦም ቶም ካድራት ናይ ወያነ ብዙሕ ምሁራት ኣይነበርዎም ወላቶም ተጋደልቱ ከምኡ ሕጂ ኣብቲ እዋን ትኾንካ ብዛዕባ ከምዚ ዓይነት ተሓስብ ኣነ ዋላ ሓንቲ ምክንያታዊ ኣይኮነን ምክንያቱ ታ ግደፍ ኣበይ ታ ጌጋ ዝገበራ ቅድምኡ ዝነበረ ዋላ ናትኩም ተወሎም ፀገም ኣይኮነን ታ ጌጋ ዝገበራ ኣብ 93 ናፅነት ሪፈረንደም ዝተገብረ ምስተወድዐ ንሕና ሃገሪና ኢሉ ኣወጀ እሞ ዶብና ሸዓ ብወግዒ ንዩኤን ክሓትት ነይርዎ ምክንያቱ ዝፀንሐ ኣከራኻሪ ዶብ ስለ ዘሎ ሽዑ ብወግዒ ክሓትት ነይርዎ ሽዑ እዩ ጉለት ናይ ሻዕብያ እምበር ቅድምኡ ብዛዕባ ዶብ ኢልና በዚ ባድማ ሃሪብናዮም በዚ ሃሪብናዮም ዝበሃል ዘረባ ኣነ ኣይርዳእንን እዩ ምክንያቱ ትግራይ ኣብ ምውዳቕ ደርጊ ዝተፃወትዎ ተራ ዓብዪ እዩ ተዋጊኦም ጥራይ ኣይኮኑን ትግራዋይ ኣንፃርና ክስለፍ ዝግብኦም መንእሰይ እውን ኣንፃር ደርጊ ከምስለፍ እዩ ኮይኑ ኣሽሓት ሰብ ትግራዋይ ንባዕሉ ኣንፃር ኤርትራ ክዓስል ዝግብኦ ትግራዋይሲ ኣንፃር ደርጊ ኮይኑ ምሳና ሃርም ነይሩ ደፈቲ ምትሕጋዝ ካለ ስለዚ ኣብቲ እዋንቲ ብዛዕባ ዶብ ኣምፂኻ ምክታዕ ብዛዕባ ዶብ ኣምፂኻ ምስኦም ከምዚ ጀብሃ ዝገብሮ ምውጋዕ ብሱል ኮይኑ ኣይረኣየንን ናተይ ፐርሰናሊ ስለዚ ክሳብ ናፅነት ዝነበረ ቶለራንስ ጉቡእ እዩ ጉቡእ ድሕሪ ናፅነት ግን ከም ዘሎ እንዳተፈልጠ ከሎ እቲ ፀገም ከም ዘሎ እንዳተፈልጠ ሸለል ክበሃል ኣይነበሮን ሓቲቶም እዮም ከዓ እሳስ ሓደ ግዜ ምስ ሓተትዎም ሰዋጥርዎ እዩ ኣብ ቴሌቪዥን መፂኡ ምስ ኢትዮጵያ ዘለና ዶብ ስማዊ እዩ ኢሉ ገሊፅ እኮ ካብ ውሽጢ ምስ ሓተትዎ ፅባሕ ንጎ ከዋጋና እዩ ዝዶብ ቀልጢፍና ነፍትሓዮም ዝበልዎ ኮ ይኾኑ ኢሉ ስለዚ ስለምንታይ ከምኡ ኢሉ ምስቲ ናይ ግደፍ ይዝርአ ኣነ ሕጂ ብዛዕባ ካኣቱ ይደልኒ ግን ኣነ ክሳብ ናፅነት ዝነበረ ኣተሓዛ ናይቲ ውድብ ምስ ወያነ ብሱል እየ ዝብል ኢቶ እዩ ዘለኒ ካብ ናፅነት ካብ ንሶም ዘንፀባረቕዎ ዝነበሩ ባህርያት ዝነበረ ዝርርባት ዝነበረ ርክባት ከት ሕጂ ናብቲ ባህርያት ክንኣቱ ዘልየ ኣብ ሬድዮ ድምፂ ሓፋሽ ከይተረፈስ ነቲ ዕድል ዝሃቦምን ነቕፍዎ ነይሮም ወይ የናእስዎ ነይሮም ብዝተፈላለየ ኣጋጣሚ ብዙሕ ግዜ ብዙሕ ሓሳባትን ዝጠቕስዎ እዩ ሕጂ ናብቲ ዕብይ ዝበለ ባህርያት ናይቲ ትካል ወይ ናይቲ ውድብ ክንከይድ እንታይ እዩ ናትካ ትዕዝብቲ ናትካ ተመክሮ ንባህርያቶም ዝምልከት ምዚ ሕጂ ዘሎ ኣወዳዲርካ ተማሓሾም ድዮም ብኢሶም ድዮም ብኤርትራ መንፅር ማለት እየ ክትገልፀለይ ወያነ ኣይቀየሩን ፍራንክ ነገረካ ኣይቀየሩን ክብገሱ ከለዉ እውን ሕጂ ኣነሲ 78 ክብለካ ከለዎስ መሬት ምስ ወግሐ ውድብ ምስ ዓበየ ተሰሊፈ ብዙሓት ተጋደልቲ እዚ ካርታ ኣብ 77 ዝወፀ ካርታ ዶ ማኒፌስቶ ናይ 77 እንደዝብልዎ ነገር ኣሎ ሕጂ ንሕና ይንፈልጦን ሽዑ ምስ ተኣሳሲርና ክንሪኦ ከለና ግን ኣብ ትግራይ ከም ዝበሃል ኣብ ውሽጦም ኣብቶም ሓለፍቲ ገሊኦም ናፅነት ኤርትራ ዝድግፉ ገሊኦም ከዓ ናፅነት ኤርትራ ዘይድግፉ ምንባሮም ይፍለጥ ከምኡ የሰና ንሰምዕ ስለዚ ኣይናይ ሚዛን ይዓቢ እንተልካ ኣብቲ ሽዑ እዋን ኩላትና ፖለቲካ ሽጣራ እዩ በብሽጣርኡ መፅኦም ስለዚ ኣብ ኣታሓዛ ናይ ወያነ ትግራይ ግን ፍልልይ ኣይረኣኹን ሓደ ከምፀልካ ኣብቲ ኣብ ሽዑ ከምኡ ኢሎምና ኣብ 86 80 ገለ እስያስ ባድመ ምስ ገደፈሎም ግደፍዎ ምስ በለ ብውሳኔ ናቱ ኣውሪእተ ይብለይ ምናልባት እንፈልጦን ስለምንታይ ኢሎም ግን ኣታካይ ሽዑ ምስ ኣተው ሶም እንታይ ገይሮም ነቲ ኣብኡ ዝነበረ ኤርትራዊ
ወይ ትግራዋይ ይኩን ወይ ዓዲ ግደፍ ኢሎም ወይ ትግራዋይ ይኩን ወይ ዓዲ ግደፍ ኢሎም ነዚ ኩሉ ከባባ ድማ ምዕራብ ትግራይ ዝብሎ ዘሎ ሕጂ ደቡባዊ ምዕራብ ኤርትራ ዝነበረ ህዝቢ እቲ ንሱ ዝሓዝዎ ከታ በብሓደ ኣውፅኦም ሰጊጎሞ ክንደይ ሰቢ ተቐቲሉ ይሽዑ ማእልያ ሰብ ዘይብሉ ህዝቢ እዩ ትውድብ ግን ሱቕ ኢሉ ምናልባት ዝዓበየ ጉዳይ ከስልጥ ደልዩ ክኸውን ይኽእል ኣይሕዘሉን ያነ ኣብቲ እዋን ክዋግኦም ነይርዎ ክሃርቦም ነይርዎ ኖ ኣይ ዶንት ኖ ቶለራንስ ኣብቲ እዋን ተኸተለ ግድነት እዩ ምክንያቱ እቲ ኢትዮጵያ ዓብ ሃገር ብዙሕ ህዝቢ ናፅነት ምስ መፀ ኣታካ እኮ የምሽዑ ሕርገለ ዓመታት ቁርብ ምስ ከደ ኣብዚ ዶባት ዝተዘረባ እዩ ዝኸፍእ ቡንክ ተሓልፍ ጣፍ ክትሓልፍ ምስ ረኣዩ እጂ ኣነ ነቲ መንግስታት ኣይኮን ክዛብ ዘለኹ መንግስቲ ኤርትራ ስቡን ሸይጥ ነይሩ ዶ ወርቂ ወስድ ነይሩ ዝበሃል ኣሎ እዚ መንግስቲ ምስ መንግስቲ ዝገብሮ ሶም ጠጠው ከብልዎ ዝግብኦም እዩ ማለት ነቲ መንግስታዊ ፖሊሲ ነቲ መንግስታት እዩ ዝምልከት ኣብ ታሕቲ ግን ቶም ታሕቲ ወት ካድሬታት እዚኣ ቅርሺ ሓደ ቆልዓ ሻዕብያ ከተብልዕ ክትዕብያ እንዳበልካ ዘረባ ምረ ቆልዓ ሻዕብያ ከተብልዕ እንዳበልካ ብዙሕ ምንሻው ነይሩ እዩ ኣብ 95 ባፅዕ ከለኹ ኣነ ኣብኡ ነይርዎም ሓደ ቆንስላዊ ጉዳያት ንኩሎም ተጋሩ ወዲቦም ዋህታት ወዲቦም ሕጂ ንፀረብ ነይሩ እቶም ተጋደልቲ እኮ እቶም ምሰና ተጋደልቲ ስንኩላን ከይተረቡ ኣብቲ ናይ ትግራይ ውድብ ወዲቦም ሕጂ ስክፍታ ንዛረብ ነርና እንታይ እዩ ከምዛ ንምንታይ እዩ እዚ ሲ ናበይ እዩ ዝኸይድ ዘሎ ኩሉ ሰብ ዛረብ ነይሩ ይሽዑ ሰምዑ ሁሉ ብዙሓት ተጋደልቲ ስንኩላን ምሳናስ ተጋሩ ኮይኖምስ ኣብቲ ናይ ቆንስላዊ ጉዳያት ኣብኡ ተወዲቦም ሰርሑ ገሊኦም ዝኸዱሉ ብዝኾነ እቲ ተሓዞም ሕጂ ናይ ቅንዕና ከም ዘይነበረ ኣብኡ ከለካ ረኣየካ እዩ ብንጹር ይድረአየካ እንደገና ኣብ 96 ገለ መደብ ትግራይ ዝመፁ ሰባት እንታይ እዮም ዝብሉካ ኣብ ፍቅር እንዳሻሄድ ንኤርትራ ክንወራ ኢና ኤርትራ ክንፅምራ ኢና ክንምለስ ኢና ዝብል ዘረባታት ኣብ ፍቅር እንዳሻሄድ እንዳስዋን ይዝረብ ከም ዝነበረ እዮም ዘረቡ ሕጂ ብወገን ኤርትራ ዋላ ሓንቲ ስማዕ ብዛዕባ ተጋሩ ሕማቕ የለን ኣብቲ ብትግራይ ሒሶም ዝመፁ ተጋደልቲ ግን ኩሎም የእው እዩ ነይሮም ኣብቶም ሰባት እንታይ ተርእዩና ኣለኹም ፅባሕ ንጎብዞ ሓውቶትና እንደገና ኣብ ተስዓን እዚ እቲ ክስታይ እቲ ኩላትና ተራሰብ ዝዛረበሉ እየ ዝብለካ ዘለኹ ብመንግስቲ እንታይ ገብሩ ነይሮም ዝፈልጦ ነገር የለን ኣነ ተራ ሰብ እየ ኣይፈልጦን እንታይ ትግበር እንደገና ዓዲ ሙሩቅ ሽዑዓዊ ኢና ነይሩ 97 ክኣትዎ ከሎ ዓዲ ሙሩቅ ኣነ ምስቶም ሓለፍቲ ቀደም ሳይ ዝነበሩ ዝኾኑ ጥምራት ብልግራት ትገለ መፂኦም ሓድሽ ሓይሊ ኣብቲ መሬት ኤርትራ ኮፍ ኢሉ ሓድሽ ሓይሊ ዝኩሉ ሻዕ ዝደጋገም እዩ ዋይ መፂኡ እንተሪእኸዮ ወንታ ክገብር ኣብ ዘይ መሬት ኮፍ ኢሉ ክንሃርሞ ኢና ኢሎሞ ኖ ኣይተሃርሞም ንኽይቦም ናተይ ገምጋም ብንፅርቲ ዋላ ሓደ ግዜኦም ዶኩሜንታሪ ዝሰርሕዎ ነይሩ ህግደፍ ኣብ ዓዲ ሙሩቅ ኩናት ክትውላዕ እሞ ብኣኸላ ብቐጥታ ብኣኸለዉ ኣብታ ባሕሪ ሒዞም ናብታ ባሕሪ እዮም ኣንፈቶም ሲ ኩናት ናብቲ ባሕሪ ንምቕራድ ሻዕብያ ግን ብኡ ይጀመረን ብባድመ ጀሚሩ ኤልወይ ሕጂ ካብ ኩሉ ዝገርመካ ከዓ ድሌት ከም ዝነበሮም ናይ ኩናት ሃገራት ብዶብ ንሕተዋግን ኣብቲ ዶብ እየን ዝዋግኣ ኣብታ ዘበኣሰተን ዶብ እየን ንሳቶም ግን ሓንሳ ኣብ ባድመ ኩናት ምስ ተኸፍተ ኣብ ሙሉእ ካብ ባዳ ክሳብ በዓል ዛላምበሳ ሃገራዊ ኩናት እዮም ገይሮም ሃገራዊ ኩናት ገይሮም ብቐጥታ ዘይኸውን ቆዩ ሽዑ ናብ ሃገራዊ ማለት ናብ ግቡእ መንግስታዊ ኩናት ተቀይሩ ባዕሎም ቀይሮም እዚ እንታይ ክብለካ ዝበዝሕ ሰብ ክብል ደፍረ ኤርትራ ከም ዝጀመረቶ ናይ ኤርትራ ክፍኣት ምዃኑ ናይ ስርዓት ከም ዝጀመሮ ዓለም ከም ዝመስከረት ንሱ እውን ከም ዝመስከረ ዝገልጹ ኣለው ንስኻ ኣብኡ ነይሩ ክጅምሩ ከለዉ ትብለና ኣለኻ ሞኒ ቁርብ ኣስፍሕ እንዳበልካ ዓሞቕ እንዳበልካ ክትገልጸለይ ደልየ መልስኻ ክሰምዕ ደልይ ነቶም ኤርትራ ጀሚራቶ ዝብሉ ዘለዉ ወይ ዝብሉ እውን ዝነበሩ እንታይ መስለካ ኣነ ኤርትራ ጀሚራቶ ዝብል ቀደም ከምኡ ንሰምዕ ነርና እንዲና ኣብ መወዳእታ ምዝሓተትና ግን ከምኡ ዝበሃል ዩኤን ከምኡ ከም ዘይበለ ከምኡ ዝበሃል የለኝ እናተባሂለ ሕጂ እንትሕሪ ኣብ 97 ናብ መሬትካ ኮፍ ኢሎም መውፅእ ተባሂሎም እምቢ መሬትና እዩ እንተኢሎም ካሲ ወራርዲ ይኮነ ባዕሎም መፂኦም ኮፍ ኢሎም ውፃእ እንዳበልካ እምቢ እንተኢሎም ካ እንታይ እዩ ወራር ኮይ
أبرز كافي يوم الله أتهرم مو يدوم كنا هرمين أيلم توم سرعة أو نور ما أتهرم وام قدوفو مغنياتو هتسكف نجار أنا زولقها أقباب بحري كباري وج خفت هيدا اللي زغا بحما عيرين بمسار روتوجن كل سب كردو تقدف أنت أرهز بومبر أنت أرهز بتجراي كسب زقوان زيا رأي أرزاز حلفتنا يكينات ليتسأري قال عمي صملو نبرز زري فمنا قلب بالي نسقع زاخوينات تخفتنا إذا تجراي أتيوم مزبها ذلوا وان تقدف أنت أرويان ينبر أنت أرهز تجراي زخون حما قمتي وسيدو أي فلتني زخون أكون حما زروات زاريو أي فلتني أنت أرويان تجراي إتي أنت إرتاز قبره بزوحي نعنى يا كالي نسو كال معرفش على شلون فللوينا نسو تقام يقولون هو إزي هيقدف أنت أرهز تجراي تاريخ زبها قد حاسوتي